ሕራይ ዝኸበርኩም ተኸታተልቲ፣ ምስ ድምፃዊ ሃኒ ቢ ኢና ጸኒሕና። ገለገለ ሕቶታት ክህልዋና እየን ንድምፃዊ ሃኒ ቢ። ኣብ ዝተፈላለዩ ካብ ኮመንት ዝተረኽበን ከምኡ እውን ናትና ሕቶታት ሓዋዊስና ሕጂ ንድምፃዊ ሃኒ ቢ ሕቶታት ቀሪቡ ኣለኹ። ቀዳመይቲ ዝሓቶ ሕቶ፣ ሕራይ ሃኒ፣ እዛ ተሳዒረ ትብል ንጽል ደርፍኻ መዓስ እያ ተሰሪሓ? ካብ ምንታይ ትብገስ? እስከ ሓፈሻዊ መብርሂ ብዛዕባ እታ ስራሕ ክትበና። ኦኬ። ተሳዒረ እኮ ሕጂ ካብ ትስራሕ ዳርጋ ዓመት ገለ ገይራ ኣላ። እቲ ኣጋጣሚ እዩ ከዓ ነይሩ። ከምዚ ከመይ? ከይትነውሓና። ደሓን፣ ሕጽር ኣቢልካ። ማለት ሓደ ኣብዚ ከማን ኣሎ፣ ፊሊ፣ ፕሮዳክሽን ማናጀር ናይዛ ሾው ዘሎ ማለት እዩ። እሱ እዩ ምሳኻ ትኸይድ ስራሕ ኣላ ከምዚ ገለ ገለ ኢሉ ዳርጋ ብሓይሊ እዩ ወጢጡ እቲ። ጽቡቕ፣ ጽቡቕ። ገጣማይን ዘያማይን ናይዛ ስራሕ ተላለየና። ኦኬ፣ ገጣማይ ያዕቆብ የማነ ሳም ምባል። ኦኬ። ዘያማይ ከዓ ተዳሎ ዮሃንስ። ተዳሎ ዮሃንስ። ሕራይ፣ እስከ ሪሃም እንታይ ትብልዮ ንሃኒ? ሃኒ ሓወይ፣ ክንደይ ዓይነታት መሳርሒ ሙዚቃ ትኽእል? እዋይ፣ ማለት ፐርፌክት ገለ ኣይኮነን እቲ ዝኽእሎ፣ ግን፣ ፍሉት፣ ሻምብቆ፣ ክራር ደሓን ቁሩብ ይፈታትን እየ፣ ቦክስ ጊታር ከዓ ቁሩብ። ኩሉስ ከም ፐርፌክት ኣይኮነን፣ ግን ይፈታትን እየ። ካብኡ ናብኡ ከማን ሻምብቆ ሓይሽ፣ ማለት ፐርፌክት ደሓን እየ ዝኽእል እየ። ኣብ ከመይ ዓይነት ኩነታት ኮይንካ ክትደርፍ ወይ መሳርሒ ሙዚቃ ክትጻወት ደስ ዝብለካ? እዋይ፣ ኣብ ጽምዋ ገለ፣ ሞር ኣብ ጽምዋ። ሃኒ፣ ኣብ ዜማ ከመይ ኢኻ? ዜማ ባዕልኻ ትሰርሕ ዶ? ሰርሕ እየ፣ ግን ክሳብ ሕጂ ዝሰራሕክዎ የለን፣ ማለት ዘውጻእክዎስ የለን። ዝወጸ ንተዓዘብቲ? የለን፣ ሆፕፉሊ ግን ኣብ ዝቐረባ ግዜ። ጽቡቕ። ሕራይ፣ ካልእ፣ ካብ ተዓዘብቲ ኮመንት ዝመጸ ሕቶ ኣሎ። ሃኒ ቢ፣ ስለምንታይ ኢኻ ገጽካ ክትረአ ፈቓደኛ ዘይኮንካ ትብል ኢልኩም ሕተቱልና ኢሎም ኣለዉ ተኸታተልትን ፈተውትኻን እሞ፣ እስከ እንታይ ትብሎም? እዋይ፣ እዚኣ ክሕተታ ዋላ ኣይደልን እየ ነይረ፣ ግን እዋ። ማለት ግዜኡ ደሓን ካልእ ግዜ ክምልሳ። ሕጂ ግዜ ኣይኮነን። እዋ፣ ካሚንሱን ከ ንእሽተይ ገለ ትብላ ዶ? እስከ ቁሩብ እስከ ንተዓዘብ። ካሚንሱን እያ ዋላ እዚ። እንደ ግዜ ኣይኮነን፣ ደሓን ካልእ ግዜ ክምልሳ እዚኣ ጽቡቅ ገይረ። ማለት ምስቲ ዕላማይ ደሎ ገለ ኣብ ሓደ ነገር ምስ በጻሕኩስ ከምዚ ስለ ዝሓሰብኩ እየ ከምዚ ገይረ ክብል ይሓይሽ መሰለኒ። ሕራይ፣ በዚ ኣጋጣሚ፣ ተኸታተልቲ ሕቶኹም ተመሊሳ ኣላ። ኣብ ቀጻሊ እንታይ ክኸውን ሓቢርና ክንርኢ ኢና። ሕራይ ሪሃም ናባኺ። ኣብ ቀጻሊ ስራሓትካ ከ ገጽካ ከተርእዮ ፍቓደኛ ዶ ትኸውን? እዋ፣ ናይ ግድን እዩ፣ ግን ግዜ ነውሕ እምበር ግድን። ግዜ ነውሕ እምበር፣ ሃይ፣ ገጸይ ክረአየ፣ ደረረረን። ሕራይ ሃኒ፣ ካብቲ ናይ ሙዚቃ ናይ ድምጻዊ ስራሕ ውጽእ ኢልና፣ ኣብ ሓጺር ዛንታ እውን ትጽሕፍ ምዃንካ ገለገለ ሓበሬታታት ኣኪብና እሞ፣ ወዲ 14 ዓመት ከለኻ ዝጸሓፍካዮ ኣዝዩ ብዙሕ ሓጺር ዛንታታት ኣሎ። እስከ ብዛዕባ እዚ እንታይ ትብለና? እዋ፣ መን እዩ? እዋ፣ ኣሎ እንዴ፣ ኣብዚ ቀረባ ግዜ፣ ብኩሉ ኣብዚ ቀረባ ግዜ እዩ ድብል ዘሎ። እስከ ኣሎ። ገምጋም ክንደይ ክንጽበ? እስከ ብዛዕባኡ፣ እስከ ብዛዕባ እቲ ሓጺር ዛንታ ንእሽተይ መብርሂ ሃበና። እዋ፣ ኣሎ፣ ማለት ከምዚ ብመጽሓፍ ገለ ከውጽኣ ኢለ ከምዚ ዝነኣሸ ደራሲ ክትበሃል ገለ ገለ ዝብል ሕልሚ ዝነበሮም ዓበይቲ ኣሕዋተይ ገለ። እዋ፣ ማለት እዋ። ከምዚ ይቃለሱለይ ገለ ነይሮም። ኣይነፋዕኩን። ማለት ኣቐሚጠ፣ ተቐሚጡ ኣሎ እቲ ስክሪፕት። ቁሙጥ ወርቂ። ሕራይ እስከ ሪሃም ናባኺ። ሕራይ ሃኒ፣ ኣብ መጻኢ ካባኻ እንታይ ዓይነት ስራሓት ኢና ክንጽበ? እንዴ፣ በቃ ንህዝቢ ዘዕግብ ዓይነት ገለ፣ ማለት ንኹሉ ሰብሲ ከምዚ ልቡ ዝረክብ ዓይነት ስራሓት ከዳሉ ገለ፣ ከምኡ እዩ እቲ ናተይ ሕልሚ፣ ከምኡ ገብር ኸውን። ደጊምና ብሽም ኩሎም ተኸታተልቲ መደብና ኣዚና ከነመስግነካ ንፈቱ። ዝኸበርካ ድምጻዊ ሃኒ ቢ፣ የቐንየልና። ርሑስ ቅንያት ሓድሽ ዓመትን በዓል ልደትን። ሪሃም፣ እንታይ ትውስኺ? ቅድሚኡ ግን፣ ቅድሚ ምውዳእና ማለት እዩ፣ ብምኽንያት ሓድሽ ዓመት ዝኾነ ከተመሓላልፎ ትደሊ መልእኽቲ፣ ብፍላይ ድማ ንተዓዘብትኻ? ኦኬ፣ ኣነ እንታይ እሞ፣ ርሑስ በዓል ሓድሽ ዓመት ንኹሉ ህዝቢ ኤርትራ፣ ኣብ ውሽጥና ወጻእን ዘሎ ንኹሉ ህዝቢ ማለት እዩ። ብፍላይ ከ ነቶም ኣድነቕቲ ናትካን እዋ። ተኸታተልቲ ናትካን ንኹሉ ስራሓትካ ሸር እንዳገበሩ ናብ ኩሉ ክበጽሕ ዝገብሩ እንታይ ትብሎም? ንዓኹም ከምቲ ትደልይዎ ዓይነት ኣርቲስት ክኾነልኩም ይኸውን፣ ሆፕፉሊ ሓንቲ መዓልቲ ብሎም። የቐንየልና፣ የቐንየልና፣ ዝኸበርኩም ተኸታተልቲ፣ የቐንየልና። ክኾነካ ዶ ምበልክኒ፣ ኣጀሚርኪ ንኽጠልምኒ፣ ሓሳብና ዶ ነይሩ ሕልምና፣ ከምኡ ዶ ነይሩ ባህግና፣ ከምኡ ዶ ነይሩ ውሽጥና፣ ክኾነካ ዶ ምበልክኒ፣ ኣጀሚርኪ ንኽጠልምኒ፣ ሓሳብና ዶ ነይሩ ሕልምና፣ ከምኡ ዶ ነይሩ ባህግና፣ ከምኡ ዶ ነይሩ ውሽጥና። ካልአይተይ ነይራ መዋግዕተይ፣ ዓዲ እንዶ ናርሒቐ ካብ ጎነይ፣ ምስላይ ደጋገም ኣብ ዓይነይ፣ ኣይካልኩን፣ ኣይካልኩን ኣነስ ንበይነይ፣ ኣይካልኩን፣ ኣይካልኩን ኣነስ ንበይነይ። ወቕቲ ፈልዩ ጀማሪ ፍቕሪ፣ ኣቲ ብፍቓደይ ዶ ብፍቓድኪ ክንነብር ብሓደ፣ ክርኢ ፍረ ብርከይ፣ እሱ እዩ ነይሩ፣ ነይሩ ሓሳበይ፣ እሱ እዩ ነይሩ፣ ነይሩ እቲ ባክ። ወቕቲ ፈልዩ ጀማሪ ፍቕሪ፣ ኣቲ ብፍቓደይ ዶ ብፍቓድኪ ክንነብር ብሓደ፣ ክርኢ ፍረ ብርከይ፣ እሱ እዩ ነይሩ፣ ነይሩ ሓሳበይ፣ እሱ እዩ ነይሩ፣ ነይሩ እቲ ባክ፣ እሱ እዩ ነይሩ፣ ነይሩ ሓሳበይ፣ እሱ እዩ ነይሩ፣ ነይሩ እቲ ባገይ። ጀሚርክዮ ዶ ናብራ ሓዳር፣ ድሌተይ ነይሩ ምሳኺ ንምንባር፣ ካብ ዘይሰመረ ሓሳባተይ ጨኪኑ ሎምስ ዝፈቃር ልበይ፣ ጽንዓት ይሃብካ ጉዱእ ውሽጠይ። ቻው ቻው ክብለኪ እየ፣ ቻው ቻው፣ ቻው ቻው ክብለኪ፣ ቻው። ምስልኺ መቐረቱ፣ ፍቕርኺ ተስፋታቱ፣ ሰሓኪ ደስታታቱ፣ ሕፎኺ ናፍቖቱ፣ ክርስዖ እየ፣ በቃ ክርስዖ፣ ክርስዖ እየ፣ ኣነስ ክርስዖ። ጀሚርክዮ ዶ ናብራ ሓዳር፣ ድሌተይ ነይሩ ምሳኺ ንምንባር፣ ካብ ዘይሰመረ ሓሳባተይ ጨኪኑ ሎምስ ዝፈቅር ልበይ፣ ጽንዓት ይሃብካ ጉዱእ ውሽጠይ። ቻው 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 ክብለኪ ቻው። ምስልኺ መቐረቱ ፍቕርኺ ተስፋታቱ ሰሓቕኪ ደስታታቱ ሕቑኺ ናፍቖቱ ክርስዖ እየ በቃ ክርስዖ ክርስዖ እየ ኣነስ ክርስዖ። ኣባ ሓወይ መብጽዓኺ መብዛሕትኡ ሰብ እኳ ከም ብክኾነካ ዶ ምበልክኒ እዩ ዝፈልጣ። ሓንቲ ካብተን ኣዝየን ፍትዋት ደርፍታትካ እያ፣ ብፍላይ ድማ ኣብ ኣስመራ። ሓፈሻዊ ኣሰራርሓ ናይታ ስራሕ ከመይ ይመስል ነይሩ? ካብ ኮሌጅ እናተመላለስካ፣ ካብ ኮሌጅ ዓዲ ቀይሕ ማለት እየ፣ እናተመላለስካ ከም ዝሰራሕካዮ እውን ሰሚዐ ነይረ። ሕጂ ከተዕልለና ሓፈሻዊ ኣሰራርሓ። መጀመርታ ነዚ ዕድል እዚ ምርካበይ ብልቢ የመስግን። መብጽዓኻ ማለት ክኾነካ ዶ ማለት እዩ። ኣብ ዓዲ ቀይሕ ሰሪሐ ምስ ሓወይ ዓርከይ መሳርሕተይ ማለት እዩ፣ ሃኒሙን ፍጹም፣ ገጣሚ ኣበርክቶ ናይታ ስራሕ ማለት እዩ። ኣብኡ ጀማምራ ከምዚ ድበልክዮ ዳተመላለስኩ ነስመራ ኸኣ ይሰርሓ ነይረ። ቁሩብ ኣብቲ ህዝቢ ኸኣ እንድዒ ገለ ነገር ኮይናትለይ ይብላ፣ ማስ ኣላልያትኒ ይብላ። ከምዚ ትመስል እታ ስራሕ። ድኻም ነይርዎ ዶ? ካብ ኮሌጅ መጺኻ ግጥሚ ሒዝካ ምስ ናይ ትምህርቲ ግዜታትሲ ከመይ ይካየደልካ ነይሩ ምስቲ ናይ ስቱድዮ ሰዓታት? እዋ፣ ድኻም እኮ ማለት ድኻም ኣይብሎን እየ ሓቂ ዘረባ። እቲ ናይ ቦታ ድኻም ተዘይኮይኑ ማለት እዩ። ኣብቲ ስራሕ፣ ስርሕቲ እያ ነይራ፣ መብጽዓኺ ስርሕቲ ነይራ። ምሳና ኸዓ ኣዕሩኽ ስለ ዝነበርና ግጥምታት ፍትን የብለኒ። ኣነ ኸዓ ብዓቕመይ ቁሩብ ዜማ ክፍትን ኢለ ተበጊሰ ማለት እዩ። ፈቲነያ። መቸም ኣድካሚት እያ እንዴ። ጽቡቕ ስራሕ ኣቢ። ሕራይ ኣባ ሓወይ፣ ኣቢ ከተማ ብዝብል ሳጓ ኢኻ ትፍለጥ። ደሓን ክምለስ እየ፣ ቅድም ግን ናብተን ሰሪሕካየን ዘለኻ ዝርዝር ስራሓት እሞ ክንኣቱ። መብጽዓኺ ክኾነኪ ዶ፣ እምነትኪ ሃብኒ፣ ክናፍቖየ፣ ኣይመችኣክን ዝብላ ዝተፈላለያ ስራሓት ሰሪሕካ ኣለኻ ክሳብ ሕጂ ኣርባዕተ ስራሓት። ኣቢ በዚሑኒ። እወ፣ በዚሑኒ። ኦኬ። ኣቢ ከተማ ትብል ሳጓ ብኸመይ እያ ወፅያ? እታ ሓበሬታ ካብ ዝኣከብናያ እንታይ እዩ፣ ካብ ናይ ተዓዘብቲ ካብ ዝብልዎ፣ ኣቢ ከተማ ትብል ሳጓ ዝሃብናያስ፣ ኣቢ ብምሉአን ዝሰርሐን ክሊፓት ካብ ከተማ ከይወፀ ስለ ዝሰርሐን ኢና ኣቢ ከተማ ኢልናያ ተባሂሉ። ኣብ መወዳእታ ግን ኣብዛ ኣይመችኣክን ትብል ስራሕካ፣ ካብ ከተማ ወፃእስ ናብ በዓል ዓዲ ሙሳ ኸድካ ሰሪሕካያ። ሕጂ ኩሉ ሰብ ተስፋ ገይሩ ኣቢ ሎምስ ካብ ከተማ ወፂ ምስ በሉ፣ ኣብ መወዳእታ ኸዓ ዜርካ ኸዓ ናብ ካቴድራል ተወዲኣ እታ ደርፊ። ኣቢ ካብ ዓዲ ሙሳ ንካቴድራል ከተማ ኮይና ኣባ ሓወይ እታ ሳጓ። ምናልባሽ ሞዲፋይ ትኸውን ኣይትኸውን፣ እስከ ከመይ ኣባ ሓወይ? መብዛሕትኡ ክሊፓትካ ኣብ ከተማ ይስራሕ፣ ከመይ? ናይ ተዓዘብቲ እያ እዛ ሕቶ፣ ሕተትዎ ተባሂሉ። ኣብ ከተማ ምስራሕን ናይ ዳይሬክተር ስራሕ እዩ ማለት እዩ። እቶም ዳይሬክተራት ድዮም ከተማ ዝፈትዉ ኮይኖም? እንታይ እዩ? ናብኦም ገድፋ፣ ናተይ ኣይኮነትን። በዚ ኣጋጣሚ ብሩህ ኮይኑ ኣሎ ንኩሎም ተዓዘብቲ። እታ ኣቢ ከተማ ትብል ቅጽል ኣብ ዩቲዩብ ኣብ ዝተፈላለዩ ደርፍታት ኣንቢበያ ኣለኹ። ካብዚኣ ድማ ትብገስ። ስለዚ ሳጓኻ ከም ዘይኮነት ናይ ዳይሬክተር ስራሕ ምዃኑ ኣቢ ሓቢርና ኣሎ። ሪሃም ናባኺ። እዛ ሕጂ ኣነ ዝሓተካ ሕቶ እኮ፣ ንሓደ ብፌስቡክ መሓዛይሲ ብዛዕባ እዚ ሎማዓንቲ ንገብሮ ናይ ኤሪ ዋን ታች ያንግስተርስ ሾው ከዕልሎ ከለኹ፣ በጃኺ እባ ንኣብስ ስለምንታይ እዩ ኩሉ ግዜ ተበዳሊ ኮይኑ ዝሰርሕ? ሕተትለይ ኢልኒ። ሕጂ ዋላ ኣነ ክርእየካ ከለኹስ ከምዚ ናይ ተበዳሊ ካራክተር እዩ ዘለካ ኣባ ሓወይ። ዋ። ካብ ምንታይ ዝተበገሰ እዩ? ድፈቶ እንደ ተበዳሊ ምዃኑ ፈቶ ኮይኑ። ከምኡ ስለ ዝኾንኪ። ካብ ክብድል ክብደል። ተበዳሊ ክኸውን ስለ ዝመርጽ። ራይ፣ ጽቡቕ መብርሂ እዩ። ኣቢ ንፉዕ ዘያማይ ምዃንካ እውን ሰሚዐ ኣለኹ። እስከ ክሳብ ሕጂ ክንደይ ዝኸውን ዜማታት ስራሕ ኣፍሪኻ ኣለኻ ኣቢ? ካብ ናትካ ስራሕ ጀሚርና። ድምጻዊ ጥራሕ ኣይኮንካን፣ ኮላይ ኣረ ሓወይ፣ ዜማ። እንድዒ ዘያማይ እኮ ኣይኮንኩን ማለትሲ፣ ኣይ ክሳብ ሎሚ ንፉዕ ጀማራይ ዘያማይ። ጀማራይ፣ በቃ ጀማራይ እየ ዘለኹ። ኣይበጻሕኩዎን እቲ ለቨል። ኣትሊስት ዝሰራሕኩዎ ስራሓት እውን ከም ናይ ኣሕዋተይ ጀመርቲ ኣብኦም እየ ዝነጥፍ። ክሳብ ሎሚ ኣብ ዝኾነ ዓበይቲ ድምፃውያን ኣይበፃሕኹን። እወ። እስኪ ኣርእስታት ናይተን ባዕልኻ ዝሰራሕካየን ዜማ ናትካ ደርፊ ክኾና ክእላ ንተዓዘብቲ ብሩህ ክኸውን። ንመብጽዓኺ ናተይ እያ፣ ናተይ ስራሕ እያ። ሕራይ። ጽቡቕ፣ ጽቡቕ። ሕራይ ሪሃም፣ ትቐጽል። ኣቢ፣ ኣብ መጻኢ እንታይ ዓይነት ስራሕ ኢና ክንጽበ ካባኻ? ፈጣሪ እንተፈቒድዎ ክሰርሕ ይብል ተስፋ ገብር። ማለት ከምቲ እቲ ህዝብና እቲ ዝጽበየና ዘሎስ ከሐጉሶ ወይ ከዘናግዖ እዩ ድበልክዎ ስራሕ ከምጽእ ተስፋ ይገብር ማለት እዩ። ጽቡቕ፣ ጽቡቕ ኣቢ። ቀንዲ ዕላማ ናይዚ መደብ እውን ኤሪ ዋን ታች ኢንተርቴይንመንት ንኣሽቱ ወይ ድማ ኣብ ምጅማር ዝርከቡ ብሉጻት ድምጻውያን ንዕኦም ሃየር ንምግባር፣ ነቲ ዘመናዊ ደርፊ ጸቒጡ ንዕኦም ዕድላት ንምፍጣር፣ ኩሉ ወጻኢታቱ ብምሉኡ ፕሮዲዩስ ኣብ ምግባር ካብ ኣውዲዮ ሒዝካ ክሳብ ክሊፕ ንዓኹም ንምዕባይ ዝቃለስ ዘሎ ቻነል ከም ምዃኑ መጠን፣ እዚ ኣብቲ ናትካ ስራሕ እንታይ ዓቢ ባይታ ክህልዎ እዩ ትብል ኣባ ሓወይ? ንኹሎም ኣሕዋትና እውን ክመጾም እየ ሓደ ብሓደ። እስከ ንኤሪ ዋን ታች ኢንተርቴይንመንት እንታይ ትብሎም? ቀሊል ኣይኮነን ከምዚ ዓይነት ስራሕ። ናይ ብሓቂ ክምስገኑ ዝግበኦ ቻነል። ብጣዕሚ ከመስግኖም ዝደሊ ኤሪ ዋን ታች ኢንተርቴይንመንት። ክሳብ እዛ ዕለት እዚኣ ኣብ ጎንና ኮይኖም ከይተፈለዩ ማለት እዩ። ብሞራላዊ፣ ብኩሉ ፋይናንሳዊ ኩሉ ነገር ማለት እዩ ድሕጉዝና ዘለዉ። ኣንሕና ከዓ ብሰንኪ ፋይናንስ ስኢና ኢልና ከይንተርፍ ወይ እውን ኩሉ ሓፈሻዊ ማለት እዩ። በቃ ዓቢ ተራ እዮም ዝፃወቱ ዘለዉ። ብጣዕሚ ከዓ ከመስግኖም ይደሊ። በዚ ኣጋጣሚ ድማ ንሕና ብስም ኩሎም ተዓዘብትን ብስም ኩሉ ህዝቢ ኤርትራን ንኤሪ ዋን ታች ኢንተርቴይንመንት ነዚ ኣብ ንኣሽቱ ተካእቲ ድምፃውያንና ዝገብርዎ ዘለዉ ወፍሪ ኣዚና ነመስግን። ንሕና ድማ ኣብ ዝኾነ ሰዓትን ኣብ ዝኾነ እዋንን ኣብ ጎኒ ኤሪ ዋን ታች ኢንተርቴይንመንት ከም ዘለናን ካባና ዘድሊ ሓገዝ እውን ከነበርክት ድሉዋት ምህላውናን ንኽብሪ እዞም ኣሕዋትና ክንገልጽ ንፈቱ። ብናተይ ወገን ጀሚርካ ኣብ ጎንኹም ኣለኹ ኩሉ ግዜ። ዋላ ኣነ እውን ኣብ ጎኖም ኣለኹ። ኣነ ኸዓ ኣብ ጎንኹ እንድየ ኣለኹ ንዓይ። ሕራይ ኣቢ፣ ናይ መወዳእታ ሕቶ ክሓተካ። ኣቢ፣ ናብ ተወሰኽቲ ሕቶታት ኢና ክንምለስ። ብንእሽተይካ ከለኻ፣ ወዲ 2 ዓመት ከለኻ ኢኻ ደርፊ ጀሚርካያ፣ ካብ ወላዲትካ ዝረኸብናዮ ሓበሬታ እዩ። መጀመሪት ደርፊ ናትካ ድማ ኣቢ፣ ሓረጉ ወይዛ ሕንጉጉ ትብል፣ ከምኡ ድማ እስቲና ኳሓላና እናበልካ ንታክሲስታ ኣቶ ሃብተማርያም፣ ታክሲስታ ብሓይሊ ግድን ሳዕስዑ ኢኻ ትብሎም ነይርካ ኣብቲ ካንሸሎ። ተጋግየ ድየ ኣባ ሓወይ? ኖ፣ ኖ፣ ሓቅኻ፣ ሓቅኻ። እስከ ናብ ቁልዕነትካ ክመልሰካ ኣቢ፣ ካብ ወዲ 2 ዓመት ከመይ እዩ እቲ ኩነታት? ኣነ ከማን ብስእሊ ርእየ እየ ዝዝክሮ። እዋ። ግን ዋ ሓቅኻ ጽቡቕ ኣለኻ። ኣብ ናይ ጎረቤተይ መርዓ ኮይኑ፣ እዋ። እንዳ ማይክ ሒዘ በቲ ደራኹ ማለት እዩ። ሕጂ ክዝክሮ ይክእል እየ። ማይክሮፎን ሒዝካ ኢኻ ማይክሮፎን ሒዘ፣ እዋ። እዋ፣ ቁሩብ፣ እዋ፣ እዛ እስከ ንእሸይ ካብኣ ትደፈልና። ናይ ሽዑ ቁርብተይ። ሲሲና ደረን ኳሓላና ደረደን ተበልናየ ደረን ዛብያና። ደረን። በቲ ናይ ሽዑ ኣክሰንት እስከ። ቲቲና። ዋው! ብስቲና ጀሚሩ ክሳብ ሕጂ ኣብጺሕና ኣሎ ኣቢ። የቐንየለይ ኣባ ሓወይ። ኣብ መወዳእታ ንወላዲኻ፣ ካብቲ ናይ ደርፊ ዓለም ግደ ቁሩብ ፍንትት ኢልካ ነይርካ መስለኒ። ወድኻ ደርፊ ገዲፍዎ ድዩ? ስለምንታይ እዚ ኩሉ ጽቡቕ ይቕጽል ነይሩ እሞ፣ ኣቋሪጽዎ ድዩ ዝብል ብብዝሒ ርእይቶታት ይመጾ ነይሩ እሞ፣ ንኽንደይ ዝኣክል ኢኻ ካብ ደርፊ ተፈሊኻ ነይርካ? ምስ ኩነታት ናይ ትምህርቲ ድዩ? ወይስ ዝያዳ ይሃርፉ ስለ ዝኾኑ ድዮም ወርሒ ወርሒ ወይ ኣብ ክልተ ወርሒ ከተውጽእ? ከመይ እዩ ኣቢ? እወ፣ ሓቂ ዘረባ ጽበይዎ እዮም ገዛ። እወ። ማስ ከም ፊልደይ ስለ ድርእይዎ ይጽበይዎ እዮም። ደፍኡኒ ፑሽ ከዓ ስለ ዝገብሩኒ ማለት እዩ። የተባብዑኻ። እወ፣ እወ። እወ። ሕጂ ምስ በዝሖቶ እዩ፣ በቃ ምስ በዝሖ እዩ ከምኡ ድብለኒ ፋዘር ማለት እዩ። እወ። ኣትሊስት ንሓደ ዓመት ትኸውን ካብ ሜድያ እየ ርሒቐ። ንሓደ ዓመት፣ እወ። ሕጂ ኸዓ ተመሊሰ ኣለኹ። የቐንየልና ኣቢ። ኣብ መወዳእታ ብምኽንያት ሓድሽ ዓመት ተመሓላልፎ መልእኽቲ? ርሑስ ሓድሽ ዓመት ንብምሉእ ህዝቢ ዓለም ማለት እዩ። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ዓመተ ቅሳነት ክገብረልና ይምነ። ነዞም ኣሕዋተይ ከኣ ርሑስ ዓመት ገይሩ ማለት ሲ፣ ናብቲ ድብሎ ድጽበይዎ ደሎ እዋ ንክንድይብ ምንዮተይ እዩ። Thank you። የቐንየልና፣ የቐንየልና። ሕራይ፣ ሪሃም ኣለዋ። ንሕና እውን ርሑስ ሓድሽ ዓመት ንብለካ ኣባ ሓወይ፣ ኣብቲ ትደልዮ ክትበጽሕ ከኣ ኩላትኩም በዚ ኣጋጣሚ ንምነየልኩም። ሕራይ ዝኸበርኩም ተኸታተልቲ፣ ሕጂ ብቐጥታ ናብ ድምጻዊ ኣቤል ክንሰግር ኢና። ሰናይ ምክትታልና። ዝኽብል ኣሎ መዋቲ ቀቲሉ ንዘሎ ህልና ምትላል ከልክባ ምስተኸኑ ሓቂ ሲለኮ ይሓሰዮ ከይፈለጠን እንዲ ሓሰዮ ቀስ ኣቢለ እንዴ ቀቲለ እዩ ዕባራ ምኽኒት እዩ ኒኡ በልዩ ሓቂ ሲለኳየ ሓሰዮ ዕባራ ምኽኒት እዩ ኒኡ በልዮ። ዕላልሲ ኣገዳሲ እንድዩ። መቸም ከምዚ ትርእይዎ ዘለኹም ኣወቂቦም ንዘለዉ እዞም ዲዛይነራት ናይ ዓድና ካብ እዋን ናብ እዋን ናይ ብሓቂ ክምስገኑ ዝግብኦም እዮም። ኣብ ዝተፈላለዩ መድረኻት፣ ኣብ ዝተፈላለዩ እዋናት ዝተፈላለዩ ዲዛይን ክዳውንቲ እናኸደኑ እዮም ዘወቅቡና ዘለዉ። ነዚ ክመልስ ከለኹ ግን እንታይ ኮይኑ ይስምዓካ? ከምዚ ዓርኪ ርእሲ ዝውዕል ዘለኹ ናይ ቀዳም ኮይኑ ይስምዓኩም? ዓርኪ ርእሲ ሲ? መን ኣሎ ዓርኪ ርእሲ ፈቲኑ ዘይፈልጥ? ዓርኪ ርእሲ ፈቲና ኢና ኣብዚ ቀረባ እዋናት ቅድሚ ኮሮና። ናይ ዓርኪ ርእሲ ዝገርመካ ነገር እንድሕር ኣሎ፣ ቀዳም፣ ሰንበት ክሳብ ሓማውቲ ሕጉስ ኢኻ። ሰሙን ሙሉእስ ሕጉስ ኢኻ። ብፍላይ ኣብዚ ናይ ስእሊ ቦታታት ክትከይድ ከለኻ ስማይል ፌስ ግድን ኢኻ ትበሃል፣ ብካሜራማን ትእዘዝ ኢኻ። ሬዲ፣ ሬዲ፣ ካሜራማን ሬዲ፣ ኦኬ፣ ኣክሽን እስኪ፣ ስማይል። እስከ ገምጥላ፣ ገምጥላ፣ መሓዛ በይንኺ እስከ ድግፍ ኣብላ፣ ነዚ ሕዝ ኣብላ። ሕጂ ሙሉእ መዓልቲ ከምዚ ቀዳም፣ ሰንበት፣ ናን ስቶፕ። ክገርመካ ክትድቅስ ከለኻ ሰንበት ምሸት ስዑ ሙሉእ ለይቲ ፍሽኽ ኢልካ ክትብል ኢኻ ትሓድር። ናን ስቶፕ ፍሽኽታ ብምኽንያት ዓርኪ ርእሲ። ካልእ ዝገርመኒ ነገር ኣነ እንድሕር ኣሎ፣ ኣብ መርዓታት ገለ ገለ ካሜራማን ማለት ኣብቲ ካሜራ ክትሰርሕ ከለኻስ ንመርዓዊ ወይ ድማ ንመርዓት ጥራሕ እንድሕር ዝያዳ ተቀባጥረሎም ኮንኳ ይኹርዮም ብክልቲኡ ሳይድ። ብፍላይ ከኣ ንመርዓት ኢና ዳርጋ መብዛሕትና ካሜራማናት ንፈቱ። ሕጂ ዝያዳ ተቀባጥረላ ምሽ እስከ መርዓት ከምዚኣ እስከ ዲዛይን እዚኣ ባሕዚያ መሓዙት ከምዚ ንዕኡ ክርስዑ መርዓዊ ተረሲዑ። ደሓር ንመርዓዊ ኣምጺኻ ክትስእሎ ከለኻ ጸገም ይፍጠር። እስከ እንድያሞ፣ ሳሚ ፍሽኽ በል። ሳሚ ሓወይ ንእሽተይ እባ ስማይ። ከጥፍኣካ እያ ድያ ዋላ እንታይ እያ እዚኣ? ወይስ ኣብቲ ኣልቡም ምኽፋል የራኽበና? ሳሚ ሓወይ ንእሽተይ ስማይል ሃበኒ። ካብዚ ንላዕሊ እሞ ከመይ ኢኻ ደለኻ ሓወይ? እንድሕር ኢሉ ሓሪቑሉ ኣቀባጥረሉ ንሳሚ። የቐንየለይ። ሕጂ ናብ ድምፃውያን ክመልሰኩም እየ። የቐንየለይ። ኣላለየኩም። Thank you። እንተ ኣነስ ክኽእሎየ ተጸሚመ ከሕልፎ በይነይ ኮይነ ብጽሒተ። ግን ናትኪ ተጎደሎ ታይ ይኸውን ዝኸፈት ዕዳ። ራህርህለ ራህርህሉ ንገዛና ገጽኪ ቁሊሕ በሊ። ሕሉፍ ፍቕሪ ዘክርዮ ብዘገምታ ንኹሉ ኣስተብህልዮ። ኣይ ንስኽን ዲኺ ሄዋን እታ ዕፀ በለስ ተቐብሎ። ቀዳማይ ጌጋኺ ጌና ኸይተዋሕደ ኣብ ዓንቀረይ ከሎ። ከምቲ ንምነዮ ምስሊ ክልቴና ምስሉ ምስ ፈጠረ፣ ሕምባሻ ዓመቱ ክንዲ ብኽልተ ንሕዘሉ ማዕረ። ኣግዲድክኒ በይነይ ክሕመሎ፣ ኣደይ ተበለስ ኣቤላየ ክብሎ። ዋላ ልበይ ተዘይበደለኪ ንዝግጥዓሞ ይቕረ እናበልኩልኪ፣ ዝበደለ ይቕረ እንተሓተተ ጌጋ ኣይኮነ ትዕቢት እንተሞተ። ኣነስ እኳ ከም ዓለመይ በቲ ህፃን ጥራይ ተገደሲ። ሕስብ እሞ ኣስተንትኒ፣ ዘክር እሞ ደጊም ተጣዓሲ። ኣነስ እኳ ይኽእሎ ከም ዓለመይ በቲ ህፃን ጥራይ ተገደሲ። ሕስብ እሞ ኣስተንትኒ፣ ዘክር እሞ ደጊም ተጣዓሲ። ሳሕትሎ እንቅፋት ኣብ ፍቕርና ኣብ ጽልኢ ኣብ ሓጎስ ኣብ ጓሂ ዘሎ ዓለም ከሎ ታይ ትግደስሉ ብውሽጥኺ ንጽሂ። እምበር መንቀል ጌጋ ካብ ካልእ ኣይኮነ ዝጸንሐ ካብ ቀደም። ካባኺዩ ሄዋን ኣይኮነን ካብ ኣቤል ካብ ኣዳም ካብ ቃኤል። ኣግዲዕክኒ በይነይ ክሕመሎ ኣደይ ተበለስ ኣቤላየ ክብሎ። ዋላ ልበይ ተዘይበደለኪ ንዝግጥዓሞ ይቕረ እናበልኩልኪ፣ ዝበደለ ይቕረ እንተሓተተ ጌጋ ኣይኮነ ትዕቢት እንተሞተ። ኣነስ እኳ ከም ዓለመይ በቲ ህፃን ጥራይ ተገደሲ። ሕስብ እሞ ኣስተንትኒ፣ ዘክር እሞ ደጊም ተጣዓሲ። ኣነስ እኳ ኢለ እንድየ ቀቲለዮ ትበልዮ፣ ሓቂ ምሲለ እኮ ይሓሰዮ ትሰዮ። ቀስ ኣቢለ እንድየ ቀቲለዮ ትበልዮ፣ ሓቂ ምሲለ እኮ ይሓሰዮ ትሰዮ። ሓቂ ምሲለ እኮ ሓሰዮ፣ ዕባራ ምኽኒት እዩ ኒኦ በልዮ። ቀስ ኣቢለ እንድየ ቀቲለዮ።